ንፍቕሪ ሓቲትካ ወይ ከዓ ተሓቲትካ ትፈልጥ? እቲ ቀንዲ ዝዝክሮ ካብ ሰለስተ ኣርባዕተ ይበዝሕ። ሙምስ እዩ። ዓጽመይን ስጋይን እኮ ክንዲ ዝምዘን ዘሎ። ኖ፣ ኖ፣ ሙሉእ ነብሰይሲ ኣነሲ ዓጽመይ እዩ። ከተማ ምጽዋዕ መዓስ ሓራ ወጺኣ? 82፣ 83 ኣብ መንጎ ማለት። ደሓን ክልተ በላ፣ ኣነ ሰለስተን ክብላ። በቃ፣ ተወዲኣ። መዓስ እሞ ምዝላቕ ነይሩ? ምዝላቕ መዓስ ነይሩ? ትጫጫሕ ድያ ወላስ ትወልድ? ትወልድ ትኸውን እምበር። ሰላም ሰላም ደቂ ኤሪ፣ ኣብ ኩሉ ኩርናዓት ዓለም ኮንኩም መደባትና ትከታተሉ ዘለኹም። ቅንያቱ ቅንያት ሓድሽ ዓመትን በዓል ልደትን እዩ። በዘን ዓበይትን ኣገደስቲ በዓላትናን ንዓኹም ንምዝንጋዕ ኢልና ኣብ ጎደና ናይ መዘንግዕ ካሜራን ናይ ሕቶታትን ኣዳሊናልኩም ኣለና። ምሳና ንኽትውዕሉ ከኣ እንድያሞ። ሕራይ፣ መጀመርታ ሙሉእ ሽምካ ተላለና? ሽመይ ናውድ ናስር ይበሃል። ናውድ ናስር፣ ንስኻ እውን ሙሉእ ሽምካ? ሳምሶም ሸዊት ይበሃል። ሽምካ ዶ ከተላለኒ? ኦኬ፣ መሪ ሓጎስ ይበሃል። ኣረ መሪ ሓጎስ፣ ንስኻ እውን ሙሉእ ሽምካ ከተላለኒ? ኣረ ሳምሶም ሸዊት ይበሃል። ዮናስ ይበሃል። ናትካ? ኣብርሃም ኣፈወርቂ። ኣብ ሓደ ግዜ ርብዒ ህዝቢ ዓለም ኣብ ሓደ ግዜ። ብጣዕሚ ፍሉጥ ነገር እንታይ እሞ ሕቶ ከድልየ? እዚ ሂትለር እዩ ኩሉ ዝኸልቕ ዝኽእል። ብጀክኡ ከልቕ ዝኽእል ሰብ የለን። ሂትለር እዩ ዝኸልቆ ዝኽእል። ከመይ ኢኻ ኣብዛ ጣሽሙ ነናትኩም ዲኹም ክትምልሱ? ከመይ ኢኻ? ኦይ፣ ኣነስ ንዓኻ ክሕግዝ። ሂትለር ይኸውን ዝኽእል። ሂትለር ከ ትፈልጦ ዲኻ? እወ። እዚ እኮ ሂትለር ክኸውን ዝኽእል ስለምንታይ ትልካኒ? ሕጂ ወላ ኣብ ታሪኽ ድሕር ክንሪኦ ኮይና፣ እወ። ሂትለር ብዙሕ ሰብ እዩ ቀቲሉ፣ ወላ ኣብ ሓደ መዓልቲ ይኮነ ኣብ ሓደ ሰዓት እውን ብዙሕ ሰብ ክቐትል ዝኽእል ዓይነት ሰብ እዩ ነይሩ። ንሕጂ ሂትለር እዩ ክብል ዝኽእል። ኣቶ ስቕ ኢለ ዝሰማዕካ ገለ ተልኮ ኣታ እንታይ ፋሽስት እዚ? እቡ ኩሕሱ፣ እቡ። ሓፍተይ ከ? ኣነ ብግምት ሂትለር እየ ዝብል። ከመይ ገይረ እየ ወጃህ ኢለካ ዕሽኪ? ኒኮላስ መስለኒ። ኦኬ፣ እንታይ ኢልካኒ? እዚኣስ ኣብ ሓደ መዓልቲ ተኾይኑ እኳ እንታይ ይፈልጥኩን። እታ እምበር ከቲ ርእስኻሲ ጻዕዳ እግሪ ደኣ ከይከውን። ግን ሕጂ ምስዛ እሱ ኢልዋ ዘሎ ትሰማማዕ ዲኻ? ኣይፈለጥኩን እዚኣስ። ካብኡ እኳ ፈሊጠ ግን ኒኮላስ እዩ። I'm sure ኒኮላስ ፋይቭ ገለ ምሻ ኣሎ ናይ ሂስትሪ። ኒኮላስ ፎር፣ ኦ፣ ፎር ዲ ፋይቭ፣ ኣቶሚክ፣ ናፖሊዮን፣ ናፖሊዮን፣ ሶሪ፣ ናፖሊዮን እዩ። ንሱ እዩ ኣቶሚክ ቦምብ ምሂዙ መስለኒ። ንሱ ምስ መሃዘ ኸኣ ኣጥፊኡ መስለኒ። ኣነ ከምኡ። ኦኬ፣ ሕራይ፣ እታ መልስኻ እሞ እንታይ እያ ናትካ? ናተይ ኣባይ ዘለኹ። ኣብ ኣዶልፍ ሂትለር እዩ ዘለኹ። ኦኬ። ሚዛንኪ 65 ኪሎ ግራም እዩ ዝምዘን። ዓጽምኺ ክንደይ ይምዘን? እንታይ ዝመስልካ ዓርከይ? ዓጽሚ እንድያ ኣቐዲሙ ዝምዘን። ዓጽሚ እንድሕር ክምዘን ኮይኑ፣ እሱ እቲ ዝበዝሕ ፓርት ዓጽሚ እንድዩ፣ እቲ ከቢድ ዝበሃል። ሕጂ ኣነ ዓጽመይ 40፣ እቲ ዝተረፈ ኸዓ ስጋ ማለት እዩ። ዓጽመይ 40 እዩ ዝምዘን። እቲ ዝተረፈ 25 ከዓ ስጋኻ ማለት እዩ። ስጋ ማለት እዩ። ናትካ ኸ ሕጂ ቁሩብ ኣቢሉ ኣሎ፣ ፈታቲኑ ኣሎ። ከመይ? ናትካ ክንደይ ክትበጽሕ ኢልካ ትሓስብ? ኣነ እውን ከምኡ እየ፣ 50። 50 ማለት እዩ። ዝተረፈ 15 ኸዓ ዓጽምኻ ማለት እዩ። ኖ፣ ኖ፣ ሙሉእ ነብሰይሲ ኣነሲ ዓጽሚ እየ ዝብል። ትብሎ ዘለኻ ብፍጹም ኣይከውን። ሚዛንካ 65። ዓጽምኻ ክንደይ ሚዛን? 65። ዓጽሚ እንድዩ ዝምዘን። ስቕ በል። ዓጽሚ ምስ ሚዛን እንድዩ ዓጽሚ። እወ። እሞ ምስ እዩ። ዓጽመይን ስጋይን እኮ ክንዲ ዝምዘን ዘሎ። ናይ ኣይፈለጥክዮን ዘለኺ። 65 ኢልካኒ? እወ። ኦኬ፣ 65፣ 20 ሚእታዊት። ሜይቢ 40ን ገለ መለ ዶ ምኾን? 40 ዶ ኾን? 40 ኾን። 40 ናይ ዓጽምኻ ማለት እዩ። 65 ስቲል። ክንደይ ግዜ ንፍቕሪ ሓቲትካ ወይ ከዓ ተሓቲትካ ትፈልጥ? ብዙሕ ሻዕ እየ ተሓቲተ፣ ብዙሕ ግዜ ተሓቲተ፣ ብዙሓት ኣዋልድ ሸንዲሐ እየ እኔ። ሻለካ መልክዕ ኣለኒ፣ ኣነ ጠባይ ኣለኒ፣ ገለ ብዙሕ ነገር። ኦኬ። ሕጂ እንታይ ድዩ ሰሓቕ መጸካ እዩ ሓቂ ዘረባ። ወላ እዛ ጓል እውን ፈትያትኒ ክትኮን ትኽእል እያ፣ ምሽ? ተረዲኻኒ? ትሓተኒ ትኽእል እያ። ሕጂ ናይ ሓቲትካ ዘይኮነ ምስ መን ወዲ ኢኻ እዩ እቲ መልሲ ክመጽእ ዝኽእል። ኣነ እኮ ብልክዕ ክዝክሮ ኣይክእልን እየ። ያ። ዝሓተትክዎ ማለት እዩ። ዘምጻእካ ገዲፍካ ዘየምጻእካ ትዛረብ። ግን ደሓን፣ እቲ ቀንዲ ዝዝክሮ ካብ ሰለስተ ኣርባዕተ ዶ ይበዝሕ። ፈሲሰ ዶ? ኣይ፣ እዚኣ ክምልሳ ፍቓደኛ ኣይኮንኩ፣ ሶሪ። እትሪኣ? ወይ ተስሕቕ ሕቶ እያ። እምባ፣ ሓሙሽተ ግዜ። ሓሙሽተ ግዜ ዝሓትካ? እዚ ሓሙሽተ ግዜ ዝተሓትካሉ ምስ ሓሙሽተኤን ዲኻ ዜርካ ወይ እንታይ ከመይ ነይሩ? እወ፣ ሕጂ ምስ ኩሉ ዝጀመርካዮ ይውዳእ ማለት ኣይኮነን። ምስ ሓንቲ ማለት እዩ። ምስ ሓንቲ ወዲኤ ኣለኹ። እተን ኣርባዕተ ሸንዲሕካየን ዲኻ ወላ ሸንዲሐናኸየን? ሸንዲሐየን እየ። ኦ፣ ሓረ። ናባኻ ክስግራ ዝሓቶ። ዋ፣ እዚኣስ ኣይሓተትኩ ኣይተሓተትኩ። ኣታ ናይ ብልብኻ ዲኻ ትዛረብ ዘለኻ? ከም ዋላ ሓንቲ ኣይሓትካ ኣይተሓትካ ስጋዕ ሕጂ ማለት እዩ። ገለ ከም ወይ ልብኻ ገለ ዝተንከፈት ወይ ደስ ትብለካ? ኣለዋ። ኣለዋ ምባል ዳሕሽ? እንታይ ኢኻ ስኢካ እቲ ናትካ ሕማቕ ትሓብኦ? ኣለዋ፣ ኣለዋ። ክንደይ ግዜ ንፍቕሪ ተሓቲትካ? ኦኬ፣ ክልተ ግዜ። ዋ! እወ፣ ክልተ ግዜ። እወ። ክልተ ግዜ ንፍቕሪ ተሓቲትካ? ፍረሽማን ከለኹ እየ። እወ፣ ሕጂ ቀጺልካ ዲኻ ምስአን፣ ምስ ክልቲኤን ዲኻ ዘለኻ ወላ ሓንቲ ካብ ክልቲኤን? ኖ፣ ኖ፣ ምስ ክልቲኤን እየ ዘለኹ ሕጂስ። ውይ፣ እሞ እንታይ ገዲፍካዮ? ናብ ራብዐይተን ሕቶ ክንከይድና። ከተማ ምጽዋዕ መዓስ ሓራ ወጺኣ? መዓስ እሞ ምዝላቕ ነይሩ? ምዝላቕ መዓስ ነይሩ? ኣይኮነን። ኖ፣ ኖ፣ ምዝላቕ መዓስ ነይሩ? ኣነ፣ እወ፣ ኣነ ዝግምታ ሕጂ ምዝላቕ ኣብ 75 ድሕር ነይሩ፣ ልክዕ 85 ከዓ ባጽዕ ሓራ ዝወጸትላ ማለት እዩ። ኣቦይ ዝተወግአላ። ኣነ ሕጂ ብናይ ኣቦይ እንደ ዝሪኦ፣ ኣቦይ ሸዓ ተወጊኡ ነይሩ። እወ፣ ናይ ባጽዕ ምሕራር ኢሉ ነይሩ። እወ፣ 85 ወጺኣ። 89 ወይ 90? ወይ 90። 91። 80 እንተትኾን? 1980። ኣይክእለ፣ ኦኬ፣ ክቐትሎ እያ። ምዝላቕ። ምስ ናይ ምዝላቕ ከሎ እንድዩ። 1885። ኖ፣ ኖ። ምዝላቕ ዶ ነይሩ? መዓስ ሓራ ወፂኣ? ሓራ ወፂኣ። 1990። 85፣ ሹር። 100%። 85 ሹር እዩ። ሕጂ ኣብታ 85 ዲኻ ዘለኻ? ክልቴኹም ሕጂ ንፍርቂ ዲኹም ዘለኹም? ኣብ መጀመርታ ንፍርቂ ኢልኩም ዲኹም ኣትዮም ዘለኹም? ከመይ ኢኻ? ኣብታ 85 ዲኻ ዘለኻ ወላ ኣብታ ናትካ 89 ኢኻ ዘለኻ? ኣነ ኣብ ናተይ ኣለኹ ኣነስ። 89 ኣለኻ። በሃል ደቂ እንታይ ይበሃል? 1990። ሕጂ እታ ናይ ባጽዕ ናይ ምጽዋዕ ምሕራር ኢና ንዛረብ ዘለና፣ ሓራ ዝወጸት። ባጽዕ መዓስ ሓራ ወጺኣ? I think ኣነ 1990 እዩ ፈንቅል። ማዘረይ ታሪማ፣ እግራ ታሪማ ነይራ። ሽዑ ተወጊኣ ነይራ? ኣብ ምዝላቕ። ኣብ ምዝላቕ ማለት ድዩ? እወ። ሕጂ ብድሕሪኡ ብክንደይ ማለት እዩ ናይ ባጽዕ? ድሕሪኡስ ክንድኡ ተወሰደስ ዳርጋ ካብ 6 ዓመት ዶ ክሓልፍ? ካብ 6 ዓመት ኣይሓልፍን፣ 7 ዓመት ደሓን። 82፣ 83 ኣብ መንጎ ማለት እዩ። ደሓን ክልተን በላ፣ ኣነ ሰለስተን ክብላ። በቃ ተወዲኣ። ናብ ሓምሸተን ሕቶ ክንከይድና። መንካዕ ተወልዳ ትጫጭሕ። ናባኻ ከብል። ኣይፈልጥን። What? ኦኬ፣ ኣይ፣ እንቋቑሖ ኣይትወልድን እያ፣ ተጥቡ እያ። እንቋቑሖ ተጥቡ እያ? እወ። ጽቡቕ። መንካዕ? ብኣነ ትጫጭሕ ምበልኮም። ማለተይ ሲ፣ ኣታ ሓወይ በጃኻ ባና መምጺእኻ እቶ። ግዜ ትቐትለለይ ኣለኻ። ሕጂ ኣብ ክንመሃር ከለና ሲ ዳይኖሶር ሕጂ እንቃቑሖ እያ ትወልድ ነይራ ምስለኒ። ሕራይ ቀጽል። ዳይኖሶር እንቃቑሖ እዩ። ሕጂ መንካዕ ከ ዓይነት ካብቲ ናይ ጣሽሙ ክሳብ ዝሃለወ ዓሌት ናይ ዳይኖሶር። እወ። ትጫጭሕ ይብል ማለት እዩ ኣነ። ትጫጭሕ። ሓወይ፣ ሕጂ ኣብዚ ኮንካ ዲኻ ትጽሕፋ ዘለኻ? ንስኻ እንታይ እዚኣስ ትወልድ ትኸውን እምበር። ትወልድ እያ ወላስ ትጫጭሕ? ትወልድ። ትወልድ እያ። ሕራይ፣ እሺ። ኣባ ሓወይ ከ መንካዕ ትወልድ ድያ ወላስ ትጫጭሕ እያ? ኣነስ፣ መንካዕ ሕጂ ዓሌት ናይ ዲናሶር እያ መስለኒ። ሕጂ ዲናሶራት፣ ረጋቢት፣ ዲናሶር ኩሎ ዝመንገብገብ ዝነበሮም ሲ፣ እንቋቑሖ እዮም፣ ይጫጭሑ እዮም እምበር፣ ኣይወልዱን እዮም። ሕጂ በቲ ክትሪኦ ከለኻ እቲ ሰንሰለታዊ መንገዲ፣ እሳ መንገብገብ ኣለዋ፣ ትነፍር እያ። ኦኬ። ልክዕ ምስ ናይ ኣዕዋፍ ወይ ከዓ ምስ ናይ በዓል ዲናሶራት ኢኻ ክንሪኣ ንኽእል ማለት እዩ። ሕጂ ዲናሶራት ኣዕዋፍ ድሕሪ ንሪኦም ኮና ኸዓ እንቋቑሖ ይጫጭሓ እየን። ትጫጭሕ እያ ኣነ ይብል። ኣረ ትጫጭሕ ሹር ኢኻ። እሺ፣ ኣብ ታሽሙ እታ ሕቶና እንዳመወዳእና እኒኣ፣ ቅድሚኡ ግን ዕድል ክህበካ ስለ ዝደሊ፣ እታ መንካዕ ትወልድ ድያ ወላስ ትጫጭሕ እያ ዝበልክያ፣ ሹር ኢኻ ከም ትወልድ። ማለት እሺ፣ ኣለካ ድዩ ጭብጢ? እሱ ሕጂ ገለ ሂብና፣ ሂንት ሂብና። የብለይን ግን ከም ግምተይ በቃ። በታ ናተይ ክኸይድ ይሸኒ። ኖ፣ ተማሂረ እየ ሕጂ። ኣብዚ ንላዕሊ ደኣ እሞ እንታይ ክንደግም እያ? ማንዋል። ማንዋል። ትወልድ እምበረይ። መጥበዊት እንድያ። ምስ መጥበውቲ እያ ትሕሰብ። እንድያ እዚኣስ። ወይ ኣብ ናቱ ትሰማማዕ ዲኻ፣ ኣብ ናቱ ሓሳብ? እዋ፣ ኣይሰማማዕን። ኣይትሰማማዕን ኢኻ፣ ትወልድ ኢኻ ትብል ማለት ንስኻ። ኣይፈለጥኩዋን። ክትፈልጦ ነይርካ፣ ብጣዕሚ ኣብ ስራሕና ዓቢ ሓገዝ ምኾነና ነይሩ። እዛ ሓሳብ ከመይ ትቕበልያ? ማለት ሲ፣ ፍልይቲ ዝበለት መልሲ እንድዩ ሂብኒ ዘሎ። ትጫጭሓ ኢልኪ፣ ሹር ዲኺ? ማለት ሲ ትወልድ ድያ? ዕድል ክበኪ ኢለ እንድየ። ምስ መጥበውቲ እያ፣ ሶ ትወልድ እያ ይብል ኣነ። ትጫጭሕ ድያ ወላስ ትወልድ እያ? ትወልድ። ትወልድ። እወ። ትወልድ እያ። ያ። ትጫጭሕ ኣይኮነትን። ትጫጭሕ። ኦኬ። ኤኒወይ፣ ስለቲ ዝገበርክልና ኩሉ ነገራት ንምስክነኪ ርሑስ ሓድሽ ዓመት። ታንክ ዩ። ዮሃና፣ ኧረ እሺ፣ ታንክ ዩ። መዘንግዕ ካሜራ ኢኻ ጸኒሕካ። ዮ። ተረዲኡኒ ንሱ እንዶ፣ በጺሐ ክምለስ ከሎ ክሪኦ ኣለዎ። ኣባልና እዩ። ሕጂ ደሓን ብምኽንያት ሓድሽ ዓመት ዮሃና፣ ናይ ዮሃና መልእኽቲ ድሕር ኣለካ? ንኹሎም ህዝቢ ኤርትራ፣ ካብ ስድራይ ጀሚርካ ንኹላትኩም ኣብ ዘለኹም፣ ንኹሉ ህዝቢ ኤርትራ፣ ሓይልታት ምክልኻል ሓፈሻ። Alright, thank you። ኣብዚኣ ጊፍት ላትካ ናይ ሓድሽ ዓመት። እዚኣ ኸኣ ኣይተስተውሕዳ። ና፣ ና። ቴና ሓወይ፣ ኖ፣ ኖ። ቴና ሓወይ። ኮንፊደንስካስ እንታይ ናይ ዮሃና መልእኽቲ፣ ዕድል ክበካ ንፈተውትኻ ንኹሉ ነገራት። ቴንክ ዩ። ንሙሉእ ህዝቢ ኤርትራ ርሑስ ሓድሽ ዓመት ይብል። ንሙሉእ ፋሚሊ፣ ንሙሉእ የዕሩኽተይ፣ ንዓኹም። እዚ ኣባልና እዩ። ናይ ዮሃና መልእኽቲ ተለካ። ናይ ዮሃና መልእኽቲ ከተመሓላልፍ? ኦኬ። ኩሎም ስድራ ቤተይ ማለት እዩ። ፋዘር ኣብ ኣሜሪካ ዝቕመጥ፣ ማዘር ኣብ ስዑዲ ዓረብ ዘላ፣ ብራዘር እውን ከምኡ ኣብ ኣሜሪካ ዘሎ። ካልእ ከኣ ንኩሎም ደቂ ክላሰይ፣ ደቂ ቤት ትምህርተይ፣ ብሓፈሽኡ ንኩሉ ህዝቢ ኤርትራ ከኣ እንቋዕ በዓል ሓድሽ ዓመት ኣብቅዓና። ኣረ፣ እዛ ጊፍት ኸኣ። ኣረ፣ ቴንክ ዩ። ርሑስ ሓድሽ ዓመት፣ ልደትን ምስ ኩሉ ሕብረት። ኣረ፣ እሺ፣ ቴንክ ዩ፣ ዝዓቢ። ኣረ፣ እሺ። ሓፍተይ፣ ሶሪ ከሸግረክ፣ ላንች ተኣሰርለይ። ግን ለማሰልካ? ወተ ደኣ። ኣይፈልጦን፣ እዚ ስለ ዝረኣኹ እኒ ናባኻ መፅየ፣ ከምቲ ዘይካኒ መፅየ። ስራኻ ከይመፅካ ኣብዚ። እንታይ ክትከታተሎ ገለ ጸኒሕካ ማለት? ያ፣ ክከታተሎ ጸኒሐ እየ፣ ኸ መፅየ። እዋይ፣ ሉዝ ወሲድልካ ነይሩ። ሞባይል ወሲድልካ። ሞባይል ወሲደልካ። ሰብ ተረዳዲእካ። ኖ፣ ኖ። ኣብ ኢራን ታክሲ ተረዳ። ፈሊጥካ እምበር ዝዓርከይ ተስፋካ ከይትህብ። እንታይ ታዲያ? ስማዕ እሞ ዝዓርከይ እንታይ ጉዳይካ? ትፈልጦ ዲኻ? እሞ እቲ ወዲ ወዲ ሰብ እንታይ ኮንካ ደኣ? ኣታ ተረስነ ኣለኻ። ኖ፣ ኖ፣ እንታይ ኮይነ እሞ ከራስነካ? ከምዚ ረስነ ኣለዉ። እ? ኖ፣ ኖ፣ ደሓን ዝዓርከይ ሰልዲ ወሲዱ ኣቢሉ። ደሓን ነገር ካብ ከለኹም ዘይተሓወሩ እንዳ። እ? ሓደ ዓርከይ መጽእ ኣሎ እንዶ። ሕጂ ሰልዲ እንደዚኡ ዶ ሰልዲ ይኽእል? ሕጂ ስኻ ከመይ ዶ ትመስል? ኣብ ግቢ ገለ ከይበሉ። ሽዑ ኣነ ክስቅል እየ።